እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ታሪኽ ብስነ ጥበብ ከመይ ክምድረኽ ይከኣል ወይ ድማ ስነ ጥበባዊ ስራሕ ኣብ ምዝንታው ብኸመይ መገዲ ክጸልው ይኽእል? ስነ ጥበባዊ ብቕዓት ከ ንስነ ጥበብ ንታሪኽ ማእከል ገይሩ ብኸመይ መገዲ ከዘንትዎ ይኽእል ንዝብል ዛዕባ ማእከል ዝገበረ ዕላል ክህልወና እዩ። መሪጽናያ ዘለና እምነ ኩርናዕ ናይ ዕላልና ድማ ኔው ነጀው ዘርእስታ መጽሓፍ እያ። ደራሲ ናይዛ መጽሓፍ እዚኣ ህቡብ ገጣማይ መለስ ንጉሰ እዩ። መለስ ኣብ ዝሓለፈ እዋናት ዝተፈላለየ ስነ ጥበባዊ ኣበርክቶ ከበርክት ዝጸንሐን ዘሎን እዩ። ብዘይካ ተመክሮኡ ኣብ ምክፋልን ምምሃርን ስነ ጥበብ ሓሊፉ፣ ዛጊት ክልተ መጽሓፍቲ ብዘይካ እዛ መጽሓፍ ናብ ኣንበብቲ ዘቕረበ እዩ። እታ ሓንቲ ዘሎ እዩ ዝህሉ፣ እታ ካልኣይቲ ድማ ሓድሽ መናፈሻ ዘርእስታ መጽሓፍ እያ ነይራ። ብተወሳኺ ኣብ ዝሓለፈ ዓመታት ከኣ ብተኸታታሊ ኣብታ ብሃገራዊ ማሕበር መንእሰያትን ተምሃሮን ኤርትራ ብድምጺ ሓፋሽ ትቐርብ መደብ መንእሰያት ኣብ ምስንዳእ ይርከብ። ብዘይካዚ ድማ ዝናር ጥበባት ኣብ ስነ ጥበባዊ ስራሕ ኣተኲሩ ኣወሃሃዲ ጥራሕ ዘይኮነ ኣበርካቲ ኮይኑ እውን ዝቕጽል ዘሎ ግዱስ ስነ ጥበበኛ እዩ። ንሎሚ እነተኩረሉ ታሪኽ ብስነ ጥበበኛታት ከመይ ክጥመት ይግብኦ፣ ደረስቲ ብኸመይ መገዲ ታሪኾም ክጽሕፉ ኣለዎም፣ መንነቶም ከመይ ክውሕጡ ኣለዎም፣ ንመንነቶም ከመይ ከንጸባርቑ ኣለዎም፣ ምስኦም ዘሎ ጽባቐ ብኸመይ መገዲ ከቕርብዎ ኣለዎም እትድርኽ መጽሓፍ ኔው ነጀው ክነዕልለላ ኢና። ምክትታልኩም እዕድም። መለስ፣ እቲ ጽቡቕ ነገር ናይዛ መጽሓፍ እዚኣ፣ ቅድሚ 3 ዓመት ኣብዚኣ ልክዕ ኮፍ ኢልናያ ዘለና ቦታ ናይ መጻኢ መደባትካ ንዝብል ሕቶ ኣብ ዘቕረብኩልካ፣ ኣብዚ ቀረባ ግዜ ሓንቲ መጽሓፍ ከሕትም እየ ኢልካ፣ ኣሕቲምካያስ ድሮ 3 ዓመት ገይራ ብኣንበብቲ ጽቡቕ ተቐባልነት ረኺባ፣ ኩሉ ድማ ረኺብዋ ኣሎ። ሕጂ ኣብ ውሽጣ ኣቲና ኢና ክንዛተ። ተመሊሰ ነታ ሕቶ ከቕርባ፣ ስለምንታይ ኢኻ ነዛ መጽሓፍ ጽሒፍካያ? ስለምንታይ ከ እቲ ኔው ነጀው ዝብል ከም ኣርእስቲ መሪጽካዮ? ኣረ፣ የቐንየለይ ጫረ። እወ፣ ተዘራሪብና ነይርና ቅድሚ ምሕታማ። ሓደ ዓመት ገለ ኸውን ወሲዳ ነይራ ካብ ትውዳእ ማለት እዩ። ሽዑ ብድሕሪኡ ኸኣ ተሓቲማ። ሕጂ መጀመርታ እቲኣ ዘሎ እዩ ዝህሉ ናይ ግጥሚ እያ ነይራ። ደሓር ሓጺር ዛንታ ሓድሽ መናፈሻ የሕቲመ። ብድሕሪኡ ናብቲ ኖቨል ሰጊረ ማለት እዩ፣ ኔው ነጀው። ሕጂ እቲ ዝጽሕፎ ስለምንታይ ንዝብል፣ እዚ ስርሐይ ስለ ዝኾነ ይጽሕፍ ማለት እዩ። እቲ ኣርእስቱ ኸኣ እንታይ እየ መሪጸዮ? ኩሉ ግዜስ ኣብቲ ዛንታ እንድዩ ዝምርኮስ፣ ግን እቲ ናይ ወዲ ሰብ ናብራ፣ ኩሉ እቲ ኣካይዳና፣ እቲ መንብሮና፣ እቲ ህይወትና ብሓጺሩሲ ኔው ነጀው እዩ። ኩሉ ሰብሲ ካብታ ዝደቐቐት ክሳብቲ ዝፈረየሲ ብኔው ነጀው እዩ ዘሕልፎ። ዋላ እዚ ኩሉ ንገብሮ ንጥፈታትሲ ኔው ነጀው እዩ። እዚ ብዚኣ ዘሎ ቀንዲ ገጸ ባህሪ ተስፋንኪኤል ዝተባህለ፣ እቲ ናቱ ኔው ነጀው ካብ ሃገሩ ወጺኡ ኣብ ስደት ዝገበሮ ከርተት፣ ብድሕሪኡ ኸኣ ናብ ሃገሩ ምምላሱ፣ እዚ ንባዕሉ ፔንዱሉም እዩ፣ ኔው ነጀው ማለት እዩ። ካልእ ናይ ስነ ጥበብ ኔው ነጀው ኣሎ፣ ናይ ፍቕሪ ኔው ነጀው እውን ኣሎ። ማለት እቲ ህይወት ኩሉሲ ኣብዚ ዓንኬል እዚ ዝዘውር ምዃኑ እዚ መጽሓፍ፣ እዚኣ መጽሓፍ ኔው ነጀው ኮይና ማለት እዩ። ኣብ ውሽጡ ሓደ ፍልይ ዘብሎ ኸኣ እቲ ጽንበር ናይ ባህርያዊ ኣተሃናንጻ ገጸ ባህርያት እዩ። ሰባት ኣለዉ፣ መናፍስቲ ወይ ደቂ ሕድርትና ኸኣ ኣለዋ። እዚ ምትእስሳር ምስ ባህልን ታሪኽን ሕብረተሰብና እንታይ ኣለዎ? ነዚ ኣተሓሳስባ እዚ ኸ ኣብዛ መጽሓፍ ስለምንታይ ክተእትዎ መሪጽካ? ኦኬ፣ እወ። ኣብዚ መጽሓፍ ኔው ነጀው እዚ ደቂ ሕድርትና ኣለዋ። እዚኤን መናፍስቲ እየን። ኣብቲ ያታዊ ያታ ናህና ከዓኒ ኣለዋ፣ ይጥቀሳ እየን ቀጻሊ ብዛዕባ ደቂ ሕድርትና። ደቂ ሕድርትና ከም መናፍስቲ እዚ ኣብዚ ናህና ሕብረተሰብ ጥራይ ኣይኮነን፣ ኣብ ሙሉእ ዓለም ደቂ ሕድርትና ኩሉ ባህልታት ኣለዎ። ይመሳሰል እዩ ምስቲ ናይ ምብራቕ ንኣብነት እቲ ናይ ደቂ ሕድርትና ኩነታት። ኣብዚ ኣትየን ዘለዋ እዘን ደቂ ሕድርትና ንሓደ ነገር ክውክላ ኢለን እየን ኣትየን ዘለዋ ኣብቲ ናይ ወዲ ሰብ ኣእምሮ። ሕጂ ነንሕድሕዱ ምስቲ ያታዊ ኣተሓሳስባ ይተኣሳሰሩ እዩ። ምክንያቱ እቲ ካራክተራይዜሽን ናተን፣ እቲ ናይ ገጸ ባህሪ ኣተሃናንጻሲ በቲ ሕብረተሰብ ዝውክለን፣ ጽባቐ ከም ዘለወን፣ ሕቡኣን ምዃነን ነገራት እዩ። ሕጂ እዚ ብቐንዱ እዚ መጽሓፍ እቲ ታሪኽ ናይ ኤርትራ ከም ደቂ ሕድርትናስ ተሓቢኡ ንኸይተርፍ ዝድርኽ እዩ። ዝድርኽ እዩ። እንተዘይተጻሒፉ ኸኣ ደቂ ሕድርትና ክጽሕፍኦ ምዃነን እዩ። ምክንያቱስ ሓደ ነገር እንድሕር ዘይተሰርሐ በቲ ዋንኡ፣ ካልእ ኣካል ክጽሕፎ ክእል እዩ። እዚ ካልእ ኣካል ሕጂ ብደቂ ሕድርትና ተመሲሉ ኣሎ ኣብዚ ማለት እዩ። ሕጂ ሰን እንታይ እየን ዝገብራ? በቲ ስውር ሓይለን ነቲ ገጸ ባህሪ ይከታተልኦ። ሕጂ እቲ ታሪኽ ናይቲ ውልቀ ሰብ ምስቲ ታሪኽ ናይ ኤርትራ ብዝተኣሳሰረ መንገዲ እየን። ታሪኽ ናይ ተስፋንኪኤል እንድሕር ተጻሒፉስ ታሪኽ ኤርትራስ ነዚ ይመስል፣ ወይ ከኣ ናይዚ ውልቀ ሰብ ታሪኽ ዳርጋ ናይ መብዛሕቱ ታሪኽ እዩ። እሱ ሕጂ ኣብቲ ኲናት ነይሩ እዩ፣ ኣብ ሰላም ነይሩ እዩ፣ ኣብ ስደት ነይሩ እዩ። ኣብቲ ካልኣይ ገድሊ ከኣ ዝያዳ እቲ እሱ ዝተቃለሰሉ ማለት እዩ። እቲ ካልኣይ ገድሊ፣ ኣብቲ ቀዳማይ ገድሊ ዝነበረ ግፍዒ፣ በቲ ግፍዒ ምኽንያት እዩ ንሱ ኩሎም ኣሕዋቱ ኣይነበሩን። ኣብቲ ዓዲ ከኣ ግፍዒ ምስ ተፈጸመ እዩ ንስደት ዝኸይድ። ኣብ ስደት ምስ ብጾቱ ንሱዳን ምስ ከደ ከኣ እቶም ብጾቱ ንሜዳ ክምለሱ ከለዉ ንሱ ኣብ ሱዳን ከም ዝተርፍ ገይሮሞ። ምኽንያቱ ሕጂ ኣብኡ ሓልዮት ናይቶም ብጾቱ ኣሎ። ኩሎም ኣሕዋትካ ከምዚ ኢሎም ስለ ዝኸዱስ ንስኻ ሓድጊ ክትከውን እዮም ዝብልዎ። እሱ እውን ደሓር ተቐቢልዎ፣ ብኩሉ ጨናፍሩ። ፍቕሪ ከኣ ስለ ዝነበሮ፣ ሕጽይቱ ስለ ዝነበረቶ ኣብ ዓዲ ከኣ ብዛዕባኣ ከኣ ይሓስብ። ኣዝዩ ጽኑዕ ሰብ ኮይኑ ክሳብ መጨረሽታ እቲ ርክብ ናይ ክልቲኦም ከኣ ስለ ዘይነበረ፣ ንሳ እውን በቲ ሓደ ወገን ከም ጓል ኣንስተይቲ እቲ ግዜ ምስ ነወሐ፣ እቲ ናይ ፍቕሪ ነገራት ተኣሽሙ ይኸውን። ኣዲኡ እየን ዝከናኸንኣ ነይረን፣ ደሓር ግን ተመርዓዊ ይብላኣ። ምክንያቱ እቲ ዛንታ ኣብቲ ናይ ኤርትራ ማሕበራዊ ኣካይዳ ዘጓንፍ ነገራት፣ ብዙሕ ናይ ትጽቢት ነገራት ከም ዝነበረ፣ ሰብ ብዙሕ ነገር ከም ዝኸሰረ፣ ንናጽነት ንምምጻእ፣ ሃገር ንምምጻእ ብዙሕ ዓይነቱ ዝተፈላለየ መስዋእቲ ከም ዝተኸፍለ እዩ ዘዘንቱ። ደሓር ምስ ተመለሰ፣ ኣዜብ ኣይትጸንሖን እያ እታ ኣፍቃሪቱ። ኩሉ ግዜ ከኣ እቲ ትጽቢት እቲ ዝለዓለ ሓያል ነገር ምዃኑ ዘንጸባርቕ ኮለል ዝብል ኣብቲ ታሪኽ እዩ። ሕጂ እተን ደቂ ሕድርትና እንታይ እዩ ኣብቲ ናይ ስነ ኣእምሮ ኣቃውማ ናይ ወዲ ሰብ፣ እቲ ኮንሽስ፣ ኣንኮንሽስ፣ ሳብኮንሽስ ንብሎ፣ እቲ ኮንሽስ እቲ ንቑሕ ኣእምሮ ናይ ወዲ ሰብ፣ እቲ ኣንኮንሽስ ከኣ እቲ ብስምዒት ዝግበር፣ እቲ ሳብኮንሽስ ግን ንኹሉ ነገር ዝሕዝ እዩ፣ ንኹሉ ዝዕዘብ እዩ። ኣብ ውሽጡ ኮይኑ፣ ዘክሮ ኣይትዘክሮ ዝጽብጽብ እዩ። እቲ ሳብኮንሽስ ንብሎ፣ እቲ ትሕተውነ ንበሃል ማለት እዩ። ሕጂ ነዚ ትሕተውነ ዝውክላ እዘን ደቂ ሕድርትና እየን። ንሰን ነገራት ኣይርስዓን እየን። እቲ ኣጠማምተአን ከኣ ከምቲ ወዲ ሰብ ዝጥምቶ ኣይኮነን። ፍልይ ብዝበለ ኣገባብ እየን ነቲ ህይወት ዝርእዮኦ። እዚ ተሓሳስባ እዚ ናይዘን ደቂ ሕድርትና ብመንገዲ ትሕተውነ ተገሊጹ ዘሎ ከኣ ኣተሓሳስባ ናይ ሓደ ስነ ጥበበኛ ኣብ ጉዳይ ሃገሩን ኣብ ውልቀ ሰብን ዘተኮረ እዩ፣ እቲ ናይተን ደቂ ሕድርትና። ሕጂ ነዘን ደቂ ሕድርትና እዚአን በቲ ያታዊ ኣጠማምታ ደቂ ሕድርትና እንታይ ይመስላን በቲ ኣእምሮ ሒዝዎ ዘሎ ዝተፈላለየ ቅርጽን ኣገባባትን ተወኪሉ እዩ ኣብዚ መጽሓፍ ሰፊሩ ዘሎ ማለት እዩ። ጽቡቕ። እቲ ዝዓበየ ሸነኽ ናይዚ ሕቶና ኸኣ፣ እዚ ክትጠቕሶ ዝጸናሕካ እዩ። ሕብረተሰብ ኤርትራ ዝኽዘኖ፣ ማለትሲ፣ ኣብ ብዙሕ ኣጋጣሚታት ንገልጽ ኢና። ሕጂ፣ ኣብ ዝኸድካ ከይድካስ፣ ኣብ ነፍሲ ወከፍ ገዛስ ሓደ ነቲ ሕብረተሰብ ጽባሕ ንግሆ ከማእዝኖ ዝኽእል ፍጻሜታት ትረክብ ኢኻ። ግን ክስነድ ክኽእል ኣለዎ ይበሃል። ቀጻሊ፣ ቀጻሊ። ነዚኣ ሕጂ ትድርኽ እዛ መጽሓፍ እዚኣ። ታሪኽ ከመይ ኢና ንርድኦ? ውልቀ ሰብ ኣብ ታሪኽ ከ እንታይ እዩ ግዲኡ? ታሪኽ ሕጂ ብውልቀ ሰብ እዩ ዝህነጽ እኮ። እቲ ፍጻሜ ናይቲ ታሪኽ ሲ ብሓባር ግበሮ፣ ብገለ ግበሮ፣ እቲ ውልቀ ሰብ ኣብቲ ታሪኽ እጃም ኣለዎ። ሕጂ እዚ ታሪኽ ናይ ኤርትራ ብዙሕ ገድልን መስገደልን ዝሓለፎ፣ ብዙሕ ነገር ዝሓለፎ፣ በቶም ዓበይቲ ተጋደልቲ ወይ ከዓኒ ኣብቲ ታሪኽ ዝነበሩ ሰባት ብኦም ክጸሓፍ፣ እቲ ቀዳማይ ምርጫ ነገር እዩ ክጸሓፍ ከም ዘለዎ። ምኽንያቱ እቲ ዝወዓለ እዩ ኣብ ታሪኽ ዝነግረካ ማለት እዩ። እዚ ኣብ ታሪኽ ውዕሎ ናብ መጽሓፍ ክቕየር ብዙሕ ነገራት እዩ ዝሓልፍ። ሕጂ ኣብዚ ናህና እንታይ ኣሎ? እቶም ታሪኽ ፈጸምቲ ስክፍታታት ብዙሕ ኣለዎም። ኣነ ዶ ብዛዕባይ ክጽሕፍ እየ? ክስቶ ወዲ ክስቶ ቀቢረ ዶ ከምዚ ክብል እየ? ዝኣመሰለ ነገራት ኣለዎ። ሕጂ እዚ ዛንታ ብዓይኒ ስነ ጥበብ፣ ምኽንያቱ ታሪኽ ሓቀኛ ታሪኽ እዩ ዝጸሓፍ። ታሪኽ፣ ነዚ ሓቀኛ ታሪኽ ከኣ ኑቲ ኣብቲ ቦትኡ ዝወዓለ ይጽሕፎ፣ ሓቀኛ ከኣ ይበሃል። እዚ ልብወለድ እንብሎ ሓቂ ኣይኮነን፣ ግን ነቲ ሓቂ ሓሶት ዝተሓወሶ፣ ነቲ ሓሶት ወይ ከኣ ሓቂ ዝተሓወሶ ማለት እዩ ልብወለድ። ሕጂ ነዚ ታሪኻዊ መበገሲ ጌርካ ዝጸሓፍ ዘሎ ልብወለድ፣ እቲ ታሪኽ ንኽጸሓፍ ዝድርኽ እዩ ኣብዚ ናይ ተስፋንኪኤል ዘሎ ዛንታ። ሕጂ ብእግረ መንገዱ ከኣ እንታይ ይብል? ሓደ ዛንታ ሲ እንድሕር ዘይተጻሕፈ፣ ብዘይፈልጡ ክጸሓፍ ይኽእል፣ ብገለ ክጸሓፍ ይኽእል፣ ጸሓፊኡ ብገለ ምኽንያት ክጠፍእ ይኽእል፣ ዝተሰነደ ክበርስ ይኽእል። ቅድሚኡ ግን ክጸሓፍ ኣለዎ። ሕጂ እዚአን ደቂ ሕድርትና ብዛዕባ እዚ ይሻቐላ እየን። ታሪኽ ህዝቢ ኤርትራ፣ ታሪኽ ኤርትራስ ክጸሓፍ ኣለዎ። ብውሕዱስ ብመንገዲ ተስፋንኪኤል ጌርካ ንኹሉ ዝረኣየ ንኹሉ ዝጠዓመ ስለ ዝኾነ ብመንገዱ ጌርና ክንጽሕፎ እየን ዝብላ። ሕጂ መብዛሕቶም ናይ ታሪኽ ጸሓፍቲ ብዛዕባ ሕሉፍ ናይ ሓንቲ ሃገር ክጽሕፉ እንከለዉ ልዕሊ እቲ ታሪኻዊ ጽሑፋት ነቲ ስነ ጥበባዊ ጽሑፋት ኣብቲ እዋን እቲ ዝነበረ እዮም ዝድህስሱ። እዚ እውን ሕጂ ኣብዚ ናይ ካልኣይ ገድሊ ኣብዚ ኣትዩ ዘሎ ብዙሕ ነገራት ኣለዎ። እቲ ናይ ጎረቤት ዝነበረ ክሕደት፣ እቲ ናይ ምስጓግ ዝነበረ፣ ሓንቲ ኣብነት ኣላ ሕጂ ናይታ ጓል ኣንስተይቲ። ሕጂ ኣነ ከም ኣብቲ እዋንትስ ብናሽናስ ከም ጋዜጠኛ ነይረ ማለት ነቲ ኩነታት ካብቶም ዝከታተሉ ነይረ፣ ነቲ ናይ ምስጓጉ ኤርትራውያን። ሓንቲ መርዓት ነይራ፣ ሓደ ቆልዓ ህፃን ደቂሱ ከሎ ኣብ ገዝኣ፣ ሓቲትና ክትምለሲ ኢኺ ኢሎማስ ብኡ ገይሮም ዘምፅዋ፣ በዓል ቤታ ከዓ ኣይነበረን። ሕጂ እዚ ህፃን እዚ ካብቲ ግፍዕታትሲ ሓንቲ ካብተን ዝኸበዳ እያ ናይዛ መርዓት እዚኣ። እቲ ህፃን ኣብ ገዛ ደቂሱ እንከሎ ዝወሰድዋ። ብድሕሪኡ ብዙሓት ጋዜጠኛታት ኣብዚ ሃገር መፂኦም ነይሮም፣ ጸዓዱ፣ ካብ ጀርመን፣ ካብ ጀኔቫ፣ ካብ ገለ ብዛዕባ እዚ ዝኾነ ኣስተምህሮ ተዋሂቡ ነይሩ። ከምዚ መግለጺ፣ እቶም ሰባት ከኣ ብኣካል መጺኦም ምስክርነቶም ሂቦም። ከምዚ ከምዚ ገይረ፣ ከምዚ ገይረ ገዲፈ እየ መጽየ እቲ ቆልዓ። እንዳበኸኹ መጽየ፣ ወደይ ከምዚ ኮይኑ ኣሎ እንዳበልክዎም፣ ኖ ኢሎም ኣምጺኦም። ንሳ ብሑመራ እያ ኣትያ። ሕጂ ኣብዚ መጽሓፍ ብጸሮና ከም ዝተሰጎጎት ኣሎ። ኣብቲ ልብ ወለድ ማለት እዩ። ግን እዚ እቲ በሰላ ዝፈጥሮ ኣብቲ ሰብ ንእግረ መንገዱ፣ ኣብቲ ታሪኽ፣ ምኽንያቱ ሰብ ረሳዒ ስለ ዝኾነ ቀጻሊ ይርስዕ እዩ። ማለት ሰብ ረሳዒ እዩ። ሓቂ ሓይሽ ክርስዕ ኣለዎ ሰብ። ምኽንያቱ ንኸይትጣፋእ ክርስዕ ኣለዎ። ግን ዓበይቲ ነገራት ክርስዕ የብሉን። እወ፣ ንኹሉ ነገር። ሕጂ እዚ ንኸምኡ ዝኣንፈተ፣ እዚታት ጽባሕ ንጎ ንኸይርሳዕ ኢሉ ኣብቲ ታሪኽ ኣድሂቡ። ሕጂ እቲ ስነ ጽሑፍን ማለት ኣብቲ ልብወለድ ዘሎ ኣረኣእያን ኣብቲ ናይ ሓቀኛ ዛንታ ዘሎን፣ እቲ ኣብ ልብወለድ ዘሎ ዛንታ ነቲ ሓቀኛ ዛንታ ንክጸሓፍ ዝድርኽ እዩ ዝብል እዩ እቲ ናተይ። ርግጽ ከምዚ ዝጠቐስካዮ ሕጂ ብዙሕ ፍጻሜታት እዩ። ኣብ ዝሓለፈ ተምሃሮ ናይ ዓዲ ቀይሕ መጺኦም ነይሮም፣ ምስ ኣብዚ ዝርከቡ ተሰጒጎም ዝመጹ ጋዜጠኛታትና ረኺበ ነይረ። ተመሳሳሊ ዛንታ ቀሪቡ ኣሎ። ከምዚ ዝበልካዮ ማእለያ ዘይብሉ ብከምዚ መገዲ ተሰኒዱ ተጸኒሑ ግን ጽባሕ ንግሆ መወከሲ ኸውን። ጽቡቕ። ኣብ ምጽንባር ክንመጽእ ሕጂ እቶም ክልተ ገጸ ባህርያት ከመይ ጌርካ ጸንቢርካዮም? እቲ ሓሳባውን ተጨባጥን ገጸ ባህርያት ከመይ ተዋሂዶምልካ? ኣወዳድባ ናይዛ መጽሓፍ ንኽትጽሕፎ ኸ እንታይ ጥበብ ተኸቲልካ? እወ፣ ሕጂ እቲ ደቂ ሕድርትና ሕጂ ነቲ ንሰብ በቲ ስዉር መንፈስ እየን ዝርእዮ፣ ንሰን እየን ዝርእዮ፣ እሱ ኣይርእየን እዩ ኣብዚ ዛንታ ንባዕሉ። ሕጂ ንሳተን፣ እሳቶም ምስአን ርክብ የብሎምን። ግን እንታይ እየን ዝብላ? ሕቡኣንሲ ሕቡኣን ኮይኖም ክነብሩ የብሎምን እየን ዝብላ። ዋላ ንሳተን ሕቡኣን ይኹናሲ ከምኡ እየን ዝብላ። ሕጂ ከመይ ክኸውን ኣለዎ? እቲ ብቕዓት ናይ ወዲ ሰብ በዚ ሕጂ በጺሕዎ ዘሎ እቲ ናይ ዲጂታል ማይንድሲ፣ ምስ ብቕዓት ደቂ ሕድርትናስ ዳርጋ ማዕረ መፂኡ እዩ። ሕጅስ ምሕባእ ናይ ደቂ ሕድርትና ሲ እዚ ብዙሕ ኣድላይ ኣይኮነን ይብላ እየን። ብከምኡ ከዓ እቲ ታሪክ ከዓ ተሓቢኡ ክፀንሕ ከም ዘይብሉ ከዓ ይዛረባ። ሕጂ ተስፋንኪኤል እዘን መናፍስቲ እዚአን ይከታተልኦ ከም ዘለዋ ኣይፈልጥን እዩ። ተራእየንኦ እውን ኣይፈልጣን እየን። ሓንቲ መዓልቲ ብሕልሚ ተራእየንኦ ነይረን። ኣብ ሓደ ማይ መንጫዕጫዕታ ገለ መለ ብሕልሚ ድሓር ብር ተበለ ከዓ መናፍስቲ ኮይነን ፀኒሐን ብዛዕባ ኣዜብ እየን ዝዛረብኦ ገለ። ሕጂ እቲ ውህደት እንታይ እዩ? ብኣካል ስለ ዘየለዋ ነቲ ገፀ ባህሪ ጓኖት እየን ማለት እዩ። እቲ ንዕአን ፈጢርወን ዘሎ ጥራይ እዩ ዝፈልጠን። ንሳተን ከዓ ብድሕሪኡ ንሰን እዚ ኩሉ ዛንታ ፅሒፈን ገለ ክገብራ እየን ዝደልያ። ኣብኡ ሕጂ ምስቶም ናይ ገፀ ባህሪ ምስቶም ደቂ ሕድርትና ብዙሕ ዘረባ ኣሎ። ምክንያቱስ ዋላ ሓደ መፅሓፍ ናይ ኤርትራ ፅሒፈን ሲ እንታይ ክገብርኦ ይኽእላ? ሕቡኣን መናፍስቲ እየን። ከሕትምኦ ክዝርግሕኦ ኣይክእላን እየን። ከመይ ክገብርኦ ይኽእላ? ግን ንሰን ብመንፈስ ንሓደ ስነ ጥበበኛ ድዩ ናይ መፅሓፍ ብቕዓት ዘለዎ ድዩ ሕሹኽ ብምባል ሰለስተ ግዜ ከዓኒ ብሕልሚ ብምርኣይ ነቲ ዛንታ ብምዝንታው ንሱ ንክፅሕፎ ዝገብርኦ ከም መፍትሒ ዝተወስደ ነገራት ኣሎ። ሕጂ እቲ ናይ ደቂ ሕድርትና መናፍስትስ ምስ ኣብ ዓለም ይፀሓፍ እዩ። ካብ ቀደም ይፀሓፍ እዩ። ብዙሕ ዓይነት መፅሓፍቲ ኣሎ ከምኡ። ሕጂ ንሳቶም እንታይ እዮም ዝገብሩ? ኣብቲ ናይ እንታይ ኢኻ ትብሎ? ካብቲ ናይ ግሪክ ናይ ቀደም እቲ ዛንታ ክመፅእ እንከሎስ ኣብ ድራማ ሓደ ነገር ፐርፎርም ክገብሩ ከለዉ መፍትሒ ክስእኑ ከለዉ ሲ ካብ ሰማይ ጣዖት የውርዱ ነይሮም። ኣውሪዶም እስኻ በዚ፣ እስኻ ተፋታሕ፣ እስኻ ተመርዖ፣ እስኻ ሙት፣ እስኻ ኣልግስ ካብዚ ገለ መለ ኢሎም ሶሉሽን ይፈጥሩ። እዋ፣ እዚ መሺና ዝብልዎ። እዚአን ደቂ ሕድርትና ኣብዚ ግን እዚ ኣንፈት እየን ዘለዋ። ብዙሕ ነገር ብናተን ኣጠማምታ እናጠመታ፣ ንኣብነት ብዛዕባ ወኻርያ ዝዛረብኦ ኣሎ። ሕጂ እቲ ሰብ ዝዛረቦ ብዛዕባ ወኻርያን ንሰን ዝጥምትኦ ብዛዕባ ወኻርያን ሲ ይፈላለ እዩ። ምክንያቱ ሰን ሲ ወኻርያስ እንታይ ስለ ዝኣበሰት እያ ክሳብ ክንድዚ ትፅረፍ እየን ዝብላ። ወኻርያ ሲ ከማን እታ ሓቀኛ ተቓላሲት ሲ ወኻርያ እያ። ምክንያቱ ሲ ናይ ወዲ ሰብ ዝኾነ ይኹን ሰንሰለት ይኹን እንካ ብራሕ ዶ እንታይ ገለ ከይተፀበያ ኣብ በረኻ ዘለዋ ፋሕቲረን ሓመድ ዝበልዓ ወኻርያ እየን። ወኻርያስ ስለምንታይ እያ እወ፣ እቲ ሰውራ ከዓስ ነዊሑ። ካብ ሰውራ ፍልስጤም ሲ ሰውራ ናይ ወኻርያ ነዊሑ። ሕጂ ንወኻርያስ ከም ሓሳዊት ከም ገለ ምጥቃን ይፃብኦ እየን ንሰን፣ እተን ደቂ ሕድርትና። ሕጂ እንታይ እዩ እዚ፣ እቲ ናይ ወዲ ሰብ ኣረኣእያ ኣብቲ ህይወትና እንኸዶ ሲ ከም ዝፈላለ ናይ ኩሉ ሰብ። ኣርቲስት ከዓ ብኡ መጠን ንሰብ በየን ይጥምቶ፣ በቲ ሰብ ዝጥምቶ ድዩ ዝጥምቶ ዋላ ብናቱ ድዩ ዝጥምቶ ሲ ሕቶ ይፈጥር እዩ ናይ ህላወ ናይ ደቂ ሕድርትና ኣብዚ መፅሓፍ ማለት እዩ። ሕጂ ኣነ ብኸምኡ እየ ንዐአን ከምፀን ዝኸኣልኩ ሲ ካብ ሰብ ፍልይ ዝበላ ፍጡራት ግን ከእምና ብዝኽእላ መንገዲ መፅየን። ንእግረ መንገደን ከዓ እቲ ታሪክ፣ ሕጂ ታሪክ ፍቕሪ ስነ ጥበብ እዩ ኣብ ዝተጠቓሊሉ ዘሎ። እዋ፣ ፅቡቕ። ኣብ 2005 ኣቢልካ እውን ሓንቲ ፀሓፍ ትብል ሓፃር ዛንታ ኣቕሪብካ ነርካ። ካብተን ኣብታ መፅሓፍ ዝተሓትማ እውን እያ ነይራ። ብዛዕባ ታሪክ ክፀሓፍ ከም ዘለዎ ከዓ ደጋጊምካ ትጠቅስ ማለት እዩ። ንፅሕፈት ግን ዝተዓደሉ ሰባት ወይ ድማ ውህበት ዘለዎም ኣለዉ ይበሃል። ንዕኡ ኸ ከመይ ኢኻ ትጥምቶ? ሓደ፣ ንስኻ እውን ኣብ ዓውዲ ስነ ልቦናን ስነ ፅሑፍን ትግደስ ከም ምዃንካ ሲ ብኸመይ ኢኻ ትነቦ ነዚ? ወዲ ሰብ ካብ መዓስ እዩ ኸ ዝንባለታቱ ከርኢ ዝኽእል? ዝተደጎለ ተውህቦ ዝበሃል እውን ኣሎ ብእርጋን ዝመፅእ። እስከ ብዛዕባ እዚ ከውክእ። ኣብዚ ናይ ዓለም ፀሓፍቲ ብንኣሽትኦም ብዙሕ መፅሓፍቲ ዝፀሓፉ ኣለዉ። ገሊኦም ከዓ ምስ ዓበዩ ምስ ኣረጉ ዝፀሓፉ ኣለዉ። ሕጂ መብዛሕትኦም ወዲ ሰብ ነቲ ናይ ህይወት ናብራ ምስ ረኣዮ ድሕሪ 50 ዓመት እንተፀሓፈ እዩ ዘምሕረሉ እዮም ዝብሉ። ምክንያቱ እቲ ውህሉል ተመክሮ ድሕሪ ነዊሕ ምስ ሰኾኑ ማለት እዩ ዝፅሕፍዎ። እታ ሓቀኛ ስምዒት ትመፅእ ግን ኣብቲ ቁርበትካ ምስ ደረቕ ኣይኮነትን። ኣብታ ስምዒት ዘላታ ኣብቲ ልስሉስ ከሎ እያ ክትመፅእ ዘለዋ። ሕጂ እንታይ እዩ፣ ዝኾነ ፅሑፍ ዝኾነ ሰብ ኣይፅሕፎን እዩ። ክፀሓፍ ኣለዎ። ምክንያቱ ኣገባብ ኣጸሓሕፋ ኣሎ። ናብ ሰብ ኢኻ ትጽሕፎ ዘለኻ፣ ክንበብ ከኣ ስለ ዘለዎ ጸሓፊ የድልዮ እዩ። ሕጂ ዝኾነ ታሪኽ ዝፈጸመ ከኣ ይጽሕፍ ማለት ኣይኮነን። ግን ከጽሕፎ ይኽእል እዩ። መብዛሕትኦም ታሪኽ ዝፈጸሙ ናይ ዓለምና ሲ ባዕሎም ኣይኮኑን ጽሒፎም። ገሊኦም ባዕሎም ዝጸሓፉ ኣለዉ፣ መብዛሕትኦም ግን ጸሓፍቲ እዮም ዝገብሩ። ጸሓፍቲ የለልዩ። ሕጂ እቲ ተበግሶ እዩ ክህሉ ዘለዎ። እቲ ታሪኽ ናይ ምጽሓፍ ተንደንሲ ክህሉ ኣለዎ። እተን ደቂ ሕደትና ሕጂ ከምኡ እየን ዝብላ። ኤርትራውያን ታሪኽ ኣብ ምስራሕ እዮም ንፉዓት እምበር ኣብ ታሪኾም ኣብ ምዝንታው ንፉዓት ኣይኮኑን ኢለን እየን ዝብገሳ። ከምኡ ዓይነት ተርእዮታት ከኣ ጸኒሑ፣ ተጸቢና፣ ተጸቢና፣ ተጸቢና። ሕጂ እኮ ሓይሽ፣ ብዙሕ መጻሕፍቲ ይመጽእ ኣሎ ቀስ እንዳበለ። ሕጂ ኣነ ብኸምዚ ይሪኦ። እቶም ኣዋህሊሎሞ ዘለዉ ተመክሮ እኹል እዩ ንኽጸሓፍ ታሪኽ ማለት እዩ። እንተ ደኣ ንስኻ ክትጽሕፍ ዘይትኽእል ኮንካ ከኣ ንዝጽሕፍ ከተዘንትዎ ኣለካ። ጥራይ እንታይ እዩ ዝድለ ዘሎ? እቲ ኣብ ውሽጥኻ ሒዝካዮ ዘለኻ ኣውጻዮ እዩ። ኣውጻዮ። እው፣ ኣውጻዮ እዩ። ምኽንያቱ ጽባሕሲ መወከሲ እዩ። እንተዘይ ኣውጺኻዮ ግን ጸገም ክመጽእ እዩ። ምኽንያቱስ ታሪኽ ክልተ ነገር እዩ ዝጸሓፍ። ሓቀኛ ይጸሓፍ እዩ፣ ዘይሓቀኛ ይጸሓፍ እዩ። እቲ ሓቀኛ እንተዘይተጻሒፉ እቲ ናይ ሓሶት ከእምን ይኽእል እዩ ንማለት እዩ። እስከ ጽቡቕ፣ ዛጊት ዳርጋ ኣብ ኣብያተ መጻሕፍቲ የላን ሕጂ። እዚኣ ወይ የላን። የላን። ስለዚ ከም ውጽኢቱ ኣብ ኣንበብቲ በጺሓ ኣላ። በጺሓ ኣላ። እቲ መልሰ ግብሪ ከመይ ረኺብካዮ? ንስኻ እውን ሓደ ካብቶም ክፉት ልቢ ደለካ ኢኻ ናይ ምብህሃል እሞ፣ ሓደ እቲ ኣብ ዝተፈላለየ ኣጋጣሚታት ብዛዕባ እዚኣ ብፍላይ ኣብ ዳዕሮ ስነ ጥበብ ይኹን ኣብ እዋን መመረቕታ እውን ከም በዓል ዳዊትን ካልኦትን ዘቕረብዎ ጽቡቕ ዕምቆ ዝበለ ንባባት ነይሩ እዩ እሞ፣ እንታይ መልሰ ግብሪ ረኺብካ? ማለት ኣነ ሕጅስ ካብ ዕዳጋ ምጥፋኣ ሓደ ጽቡቕ ነገር እዩ። እቲ ቀልጢፋ እንድያ ተወዲኣ። እንደገና ክውስኸላ ገለ እውን ይሓስብ እየ። ሕጂ እንታይ እዩ ተነቢባ ኣላ ማለት እዩ። ብውሕዱ ሲ ተነቢባ ኣላ። እቶም ዝረኸብዋ፣ ውሑድ እያ ነይራ፣ ግን ተወዲኣ። ሕጂ እቲ ግብረ መልሲ ጽቡቕ እዩ። ወላ ሕጂ እውን ይሓቱላ ገለ ስለ ዘለዉ ቁሩብ ክውስኸላ ገለ ይሓስብ ኣለኹ። ሕጂ እንታይ እዩ ኣብቲ ቴክኒክ ኣጸሓሕፋ ገለ ዝምስጥ ነገራት ንኣሽቱ ይህልዎ ይኸውን። እቲ ከምኡ መኾኒኣ እንዳፈራህካ እንዲኻ መጽሓፍ ተሕትሞ። ምኽንያቱ ይንበብ ዘይንበብን ኣብ ዕዳጋ ይህሉ ዘይህሉን እዩ። ሕጂ እቲ ግብረ መልሲ ጽቡቕ እዩ። ካልእ እንታይ እዩ ኣብዚ ብሓደ ጠባይ ወይ እቲ ገጸ ባህሪ ንብሎ ተስፋንኪኤል ዝተባህለ፣ ሶሪ፣ ንሱ ዝጓዓዞ ካብ ቆላ ሰረየ ጀሚሩ ንከሰላ ይኸይድ፣ ብካርቱም ገይሩ፣ ፖርት ሱዳን ገይሩ ድሓር ንኤርትራ ድሕሪ ናጽነት ዝምለስ ካብ 80ታት ጀሚሩ እዩ። እቲ ዛንታ ዳርጋ ናይ 40 ዓመት እዩ። ነዚ ካልኣይ ገድሊ ከኣ የርክበሉ። እቲ ዝበዝሐ ክፋሉ እውን ኣብዚ ካልኣይ ገድሊ ዝነበረ ብህይወት ስለ ዝተሳተፎ ምስቲ ናይ ሽዑ እዋን ዝነበረ ናይ ስነ ጽሑፍ ምሸታት ኣተኣሳሲሩ እቲ ዛንታ ዝኸይድ። ሕጂ ኣብቲ ስነ ጥበባዊ ኣዘናትውኡ ንኹሉ እንዳቐመሰ እንዳቐመሰ ስለ ዝኸይድ ክኸውን ይኽእል ኣብ ኩሉ ዘለዉ ሰባት ክገዝእዎ ወይ ከልዕልዎ ይኽእሉ እዮም ይብል ማለት እዩ። እቲ ካልእ እንታይ እዩ፣ ሓደ ካራክተር ወይ ገጸ ባህሪ ንዕኡ ተኸቲሉ ክኸይድ እንከሎ እቲ ዛንታ፣ እቲ ዘገድሶ እቲ ጸሓፊ ዘሎ ኣብዚ እቲ ጠባዩ ናበይ ከይዱ እንታይ ኣጓኒፍዎ እዩ። ሕጂ ሰባት ኣብቲ ንሱ ዝራኸቦም እሞ እዚ ዝገድፎም ሰባት ነይሮም። እቲ ታሪኾም ግን ነቲ ኣንባቢ ዘገድሶ። ሕጂ ኣበይ ከይዱ? ኩስቶ ወዲ ኩስቶ ሲ ከምዚ ተሃኒጹ ዝነበረስ ኣበይ ከይዱ ዝብል ርእይቶታት መጺኒ። ካብቲ ናይ ሰብሲ እቲ ሪደርስ ሪስፖንስ ክሪቲክ ዝበሃል ማለት እዩ። ኣብዚ ግን እቲ ናይ ካራክተር ቤዝድ ስለ ዝኾነ እቲ ገጸ ባህሪ ክኸይድ እንከሎ ኣብ ከሰላ ዝረኸቦም ገዲፍዎም ምስ መጸ ብድሕሪኡ እተን ደቂ ሕድርትና ንተስፋንኪኤል እየን ዝከታተላ እምበር ኣብ ካርቱም እንታይ ኣሎ ብድሕሪኡ ኣይከታተሉን። ሕጂ ገለ ስነ ጥበባውያን ኮይኖም ኣብ ሱዳን ዝነበሩ ኣብኡ ከለዉ ዘይመፁ ዝተረፉ ኣለዉ ኣብዚ መፅሓፍ ማለት እዩ። ሰብ ሕጂ ብዛዕባኦም ሓትት ኩስቶ ኣፍቃሪቱ ነይራ ይፈትዋ ነይሩ ናበይ ኣበለት ኩስቶ ይብለካ። እዚ ሕጂ ፅቡቕ ነገር እዩ። ኣብ ከምዚ ነገራት ከዓ ተብርሆ ማለት እዩ። ሕጂ ነቲ ቀንዲ ገፀ ባህሪ ሒዝካዮ ምስ ከድካ ኣበይ ኣብፂሕካዮ እዩ ዝያዳ ዘገድስ። እቶም ሳፕሎት ግን ግድን ኣይኮኑ ክውድኡ። ሕጂ ኣነ ንሳ ንግረይ መንገደይ ከምኡ ክብላ ይደሊ፣ ምክንያቱ ሳፕሎት መዛዘሚ ክትገብረሉ ትኽእል ኢኻ፣ ከይትገብረሉ ትኽእል ኢኻ። ሰብ ባዕሉኻ መዛዘሚ ክገብረሉ ይኽእል እዩ ማለት እዩ። እወ፣ ጽቡቕ። ምስኡ ተኣሳሲሩ ዝኸይድ፣ መለስ ኣብ ዝሓለፈ እውን ጠቒሰ ነይረ። ዋላ እቲ ጥበበ ጸሓፋ ሌጣ ጽሑፍ፣ እቲ ዓረፍተ ነገር ወይ ሙሉእ ሓሳባትካ ግጥማዊ ዓይነት እዩ። እሱ እውን መሳጢ እዩ ከተንብቦ። ናይ ገለ ክትመላልሶ እውን ይድርኽ እዩ። ኣብ ገሊኡ እንዳስመርካ ተገላልጻታት ጽቡቕ እዩ። ምስ ተመክሮኻ እንታይ ምትእስሳር ኣለዋ እዛ መጽሓፍ? ሕጂ ከይነጠርናያ ከለና እታ ክስታይ ሓንቲ ወይ እውን ረሲዐያ፣ እታ ናይ ጸሓፍ ዝበልካያ። እቲ ኣገባብ ኣጸሓሕፋ ናይዛ መጽሓፍ ምስታ ጸሓፍ ትብል ሓጺር ዛንታ፣ እዚ እቲ ጸሓሕፋስ ርክብ ኣለዎ፣ ኣዝዩ ርክብ ኣለዎ። ምክንያቱ እቲ ኢፎሚዝም ዝበሃል ኣጸሓሕፋ ፕሮስ ፖኤትሪ እዩ። ፕሮስ ኮይኑስ፣ ሌጣ ጽሑፍ ኮይኑስ፣ እቲ ናቱ ዜማ ግን ግጥማዊ ብዝኾነ፣ ማለት እቶም ቃላትሲ ከም ዝዝምሩ ትገብሮም ማለት እዮም። ኣብቲ ከምዚ ከምኡ ጌርካ እቲ ጽሑፎም እቶም ቃላት ይዝምሩ። ሕጂ ኣብ ግጥሚ መብዛሕትኡ እዋን ከምኡ የጓንፍ። ኣብቲ ፕሮስ ፖኤትሪ ከዓኒ ሌጣ ጽሑፍ ኮይኑ ግን ግጥማዊ ትገብሮ እሞ እቶም ጽሑፋት ይዝምሩ። ሕጂ እቲ ሰብ ክሰምዖ ከሎ ናይ መሓዙን ከምኡ ከምዚ ዝበልካኒ ናይ ከተስምረሉን ክደጋግሞን ትበሃሃላታት። ኣበሃህላታት። ሕጂ ሓደ ካብቲ ቅዲ ማለት እዩ። ጆን ሊሊ ዝተባህለ እንግሊዛዊ ሲ ኣብቲ 16 ክፍለ ዘመን ብኡ ተጠቒሙ ኢፎኒዝም ዝፀሓፈ ሲ እቲ ሽም ሕጂ ብኡ ተወሲዱ ኢፎሚዝም ይበሃል። ሕጂ ምስ ኢፎኒ ከዓኒ እዚ ኢፎኒዝም ዝበሃል ከዓኒ ካልእ ኣሎ ኣብቲ ስውያ ንግግር ኣብ ግጥሚ። ኣስተልዝቦ ንብሎ ንሕና። ንሓደ ነገር ሲ ከተልዝቦ ከለኻ ኣክንዲ ሞይቱ ትብል ዓሪፉ ትብል። ከምዚ ኮይኑ እዚ ሕጂ ኣስተልዝቦ ንብሎ ኢፎኒዝም እዩ። እዚ ኢፎሚዝም ከዓ ነቲ ፕሮስ ናብ ፖኤትሪ ዝመስል ቃና ምስ ቀየርካዮ እቲ ሰብ ናይ ምንባብ ሸውሃቱ ኣይገድፎን እዩ። ነቲ ፅሑፍ የንብቦ። ሕጂ እዚኣ ብኸምኡ እያ ተፃሒፋ ዘላ። እቲ ሰብ ከዓ ብኸምኡ ደስ ክብሎስ ይኽእል እዩ ማለት እዩ። እወ፣ ፅቡቕ። ኣብታ በላ ኣብታ ሓንቲ ተመለሳ። ምስ ህይወትካ ምትእስሳር ኣለዋ። ምትእስሳር ከዓ ከምታ ዝረሳዕካያ። ምትእስሳር። እወ፣ እቲ ምትእስሳር እንታይ እዩ ክኸውን ዝኽእል? ተስፋንኪኤል፣ ኣነ ናይ ስደት ተኣሽሙ የብለይን ተመክሮ። ግን ኣብዚ ካልኣይ ገድልሲ ጸሮና ነይረ። እቲ ካራክተር ከዓ ናብኡ ወሲደ እየ ማለት እዩ። ምክንያቱ ከባቢ ስለ ዝፈልጦ፣ ኣብኡ ነዊሕ ስለ ዝገበርኩ፣ እቲ መኣዲ ስነ ፅሑፍ ዓዲ ቀይሕ እውን ዝመስረትካዮ ጀሚርካዮ ስለ ዝመስረትክዎን ኣብኡ ስለ ዝነበርኩን እቶም መንእሰያት ከዓ ኣብኡ ዘቕርቡ ዝነበሩን ተስፋንኪኤል ከዓ ኣብኡ ሓንቲ ኣፍቃሪት ከም ዝተላለየ። ምክንያቱ ተስፋንኪኤልሲ ሙሉእ ህይወቱ ኣዜብ ዝበለ እዩ። ምስ መፀ ግን ኣዜብ ኣይፀናሓትን። ብድሕሪኡ ናብ ውንኡ ንክምለስ ብዙሕ ወሲድሉ እዩ ማለት እዩ። ኣብ በረኻታት ናይ ሱዳን እውን ምስ ሓደ ምሁር ስለ ዝዓበየ እቲ መንቋሕቋሕታ ናይ ሳይኮሎጂ ነይርዎ። ሕጂ ኣብኡ ሓደ ናይ ሳይኮሎጂ ምሁር እዩ ዝረኽቦ ንተስፋንኪኤል ኣብቲ ጉስነት ማለት እዩ። እቲ ሳይኮሎጂ ዝበሃል ከዓኒ እቲ ናተይ ትምህርቲ ስለ ዝኾነ እዚኦም ለቓቒብካ ገለ ኣሰር ኣሎ። እዋ፣ ሕጂ ሲ ስቕ ኢሉ ዝመፀስ ኣይኮነን። ኣይኮነን። ምክንያቱ እቲ ትፅሕፎ ሲ ክትፈልጦ ክትክእል ኣለካ እዩ። ሕጂ ከይፈለጥካዮ ብዛዕባኡ ክትዛረብ ኣይትኽእልን ኢኻ። ሕጂ እቲ ናተይ ተመክሮ ኣብኡስ ሸንኮለል ኢሉ ኣሎ። ምክንያቱ ኣብቲ ስነ ጥበብ ኣሎ፣ ኣብቲ ካልኣይ ገድሊ ዝነበረ እዚ ናይ ወራራት ኣሎ። እታ ናይ ትምህርቲ ነገራት ከዓ ምስቲ ናይ ስነ ልቦና ዝተኣሳሰር ከዓ ኣሎ። ሕጂ እቶም ጠባያት ብኸምኡ ሃኒፆም። ምሳይ ኣዕሩኽተይ ከዓ ነይሮም፣ ፊዚክስ ዝወድኡ ነይሮም፣ ጂኦግራፊ ዝወድኡ ነይሮም። ነዚ ቦርደር ሲ ብኡ እዮም በቲ ሕንፃፅ እዮም ዝርእይዎ። እሳቶም ከዓ ሓቆም እዮም። ምክንያቱ ሲ ዝኾነት መሬት ሲ ብሕንፃፅ እያ ቆይማ እዮም ዝብሉ። ዝኾነ ሕንፃፅ ከዓ ብነጥቢ። ሕጂ ነፍሲ ወከፍ ናይ ኤርትራ መሬት ከዓ ሕንፁፅ እዩ፣ ሕንፃፃቱ ከዓ ፍሉጥ እዩ። ነዚ ሕንፃፅ እዚ ከጥፍእ ዝመፅእ ሲ ይጋገ እዩ ዘሎ። ሕንጻጽ ዝበሃል ኣሎ፣ ገለ መለ ዝብሉ ምሁራት ኣሎ። ናቶም ኣጠማምታ ብናቶም ርድኢት። ሕጂ እቲ ፖይንት ኦፍ ቪው ናይ ኩሉ ስለ ዝተኣኻኸበ ነቲ ኣንባቢ ቁሩብ ይመስጦ ማለት እዩ። ጽቡቕ። እታ ቀንዲ ርእስተይ ማለት እዩ ሎሚ ክንዛረበላ፣ ትማሊ እውን ኣብዚ ኣዳራሽና ንእሽተይ ዘተ ነይርና። ኢትዮጵያዊ ወታደር ተማሪኹ፣ ማሞ ኣፈታ ተማሪኹ፣ ነቒሑ፣ ካብ ጸላኢ ናብ መሓዛ ተቐይሩ፣ ካብ መሓዛ ብጻይ ኮይኑ ተጋዲሉ፣ ኤርትራዊት እውን ተጋዳሊት ተመርዕዩ፣ ዝተጋደለ እሞ ናጽነት ዘርኣየ መጽሓፍ ኣሕቲሙ ኣሎ፣ ኣንቱ በእናት ትብል። እሳ ኣብኡ እናኸለስናዮ ከለና፣ ደረስቲ ስነ ጥበበኛታት ንታሪኽና ከመይ ክርእይዎ ይግባእ፣ ታሪኽና ብኸመይ ክምዝግብዎ ኣለዎም፣ ኣብ ምጽሓፍ ታሪኽ እውን ደኺምና ዝብል ዝተፈላለየ ርእይቶታት ናይ ጋዜጠኛታት ነይሩ እዩ እሞ፣ ንስኻ እውን ንእግረ መገድኻ ከም መጠቓለሊ፣ ጸሓፍቲ፣ ብፍላይ ከኣ እቶም ኪነ ጥበበኛታት ዝበሃሉ፣ ንታሪኽ ከመይ ክድህስስዎ ኣለዎም፣ ከመይ ከ ክሰርሕዎ ኣለዎም፣ ማለት ከቕርብዎ ኣለዎም፣ ምስ ናትካ ተመክሮ ተኣሳሲርካ እተመሓላልፎ መልእኽቲ ንዓኻ ናይ መወዳእታ ዕድል ክንገብራ። ኧረ፣ ጽቡቕ። ናይ መወዳእታን ትርር ዝበለትን። እንታይ እዩ እዚ ታሪኻዊ ጽሑፍ ክጸሓፍ ሰነድ የድሊ እዩ። ሕጂ እቲ ጸሓፋይ ከኣ እዞም ሰነዳት እዚኦም ብቐሊሉ ክረኽቦም ዝኽእል፣ እዚ ገለ ኣክሰስ ክፍጠር ክኽእል ኣለዎ። ምኽንያቱ ሲ ሰብ ተበግሶ ክወስድ ኣለዎ። እቲ ጸሓፊ ከም ጸሓፊ፣ እቲ ከፍቅድ ዝኽእል ኣካል ከኣ ከፍቅደሉ ተኽኢሉ እዩ እቲ ታሪኽ ዝጸሓፍ ማለት እዩ። ኣንቱ በናት፣ ኣነ እውን ኣንቢበያ ኣለኹ እንዴ። ብጣዕሚ ደስ ዝበለኒ፣ እቲ ሓቀኛ ምስክርነት ምሃብ። ጽባሕ ንጎስ ኣይትረኽቦን ኢኻ። ሰብ ምስ ከደ፣ ከምዚ ነይሩ፣ ከምዚ ይግበር ነይሩ ተኢሎምኻ ሲ ኣይወሓጠልካን እዩ። እቲ ሰብ ግን ከሎ፣ እዚ ምሩኽ እዚ ሲ ኣብቲ ተማሪኹሉ ዝነበረ ዝተዓዘቦ ብምሉኡ ምስክርነት ናይ ህዝባዊ ግንባር ምሃቡ፣ እዚ ዓቢ ነገር እዩ። በቃ ኣነ መጀመርታ ምስ ረኣኹዋ፣ ምስ ኣንበብኩዋ፣ ክልተ ግዜ እውን ናቱ ኢንተርቪው ተኸታቲለ ኣለኹ። እቲ ንቕሓቱ ደስ ኢልኒ። ከም ሰብ ከኣ እቲ ሓቀኛ ነገር ክምስክር ነው። ምሩኽ እዩ። ዝማርኾ ዘሎ ከኣ እቲ ንሱ ጉሪላ ዝብሎ ዘሎ ኣካል እዩ። ምስ ማረኾ ሲ ክቐትሎ እዩ ተጸብዩ። ደሓር ግን እቲ ኩሉ ኩነታት ተፈጺሙ፣ ልክዕ ከም ተጋዳላይ ተራእዩ፣ በቲ ናይ ብጻይነት ዝነበረ፣ በቲ ናይ ተወፋይነት ከኣ ምስ ሓንቲ ተጋዳሊት ተመሪዑ፣ ድሓር ንዓዱ ተመሊሱ ምስ በዓልቲ ቤቱ ምስ ደቁ ማለት። ሕጂ ክሳብ ትጋግዮ ኣዲኡ እዩ በጺሑ። ብኸምኡ እዩ ከማን ኣንቱ ትብሎ። በእናት ይብሎ። ኣቱም ኢላ ክትጽውዖ ምስ ጀመረት፣ እሱ ኣይነገራን፣ ከይትስንብዶ። ግን ሕጂ እቲ ቀንዲ ነገር እንታይ እዩ? እቲ ብህይወት ዘሎ ክምስክሮ እንከሎ እዩ። ዋላ እቲ ጸሓፋይ እኮ ሕጂ ፋሕቲሩ ፋሕቲሩ ገለመለ ገይሩ ክጽሕፎ ይኽእል እዩ። ግን እቲ ዘሎ ክህብ ክኽእል ኣለዎ። ክህብ ክኽእል ኣለዎ። ነቶም ጸሓፍቲ ድዮም ዝበሃሉ እቲ ንጥረ ነገርሲ እንታይ ተገይሩ፣ እንታይ ይግበር ነይሩ? ምኽንያቱ ኣብዚ ናይ ገድልስ ብዙሕ ነገር ከምዚ ትፈልጦ ብዙሕ ነገር እዩ ዘሎ። ሓንቲ ቦታስ ክትኣትዋ እንከለኻስ ቅድሚ ናብቲ ቦታ ነታ ስርሒት ምእታውካ ዝፍጸሙ ነገራት ኣለዉ ብቕድሚኡ። ወመንጸፍ ዛንዳ ንኸም ንብሎ። እወ፣ ዋላ ኣብቲ መጽናዕቲ፣ እወ። ኲናት ሲ፣ እወ። እቲ ሰራዊት፣ መራሒ ናይቲ ሰራዊትን ነታ ንቑጣ ክኣትዋ እንከሎ ወይ ከተማ ክኣትዋ እንከሎ፣ ንሱ እኮ ኣይኮነን ፋልማይ ኣተዋይ። ቅድሚኡ ዝኣተወ ኣሎ። እወ። ረቂቕ ነገር ኣሎ። ደላይካ ክትብሎ ትኽእል፣ ዋላ ደቂ ሕድርቲ ነበለን ይኣትዋ እየን። እወ። ሽዑ መጽናዕቲ ተኻይዱ በየን ክእቶ ከም ዝኽእል። ሕጂ ንስኻ ክትጽሕፍ ከለኻ ክትጋገ ትኽእል ኢኻ። ሕጂ እንታይ እዩ እቲ ላዕለዋይ ሸፈነ እዩ ነቲ ነገራት ክገልጾ ዘለዎ። ሽዑ እቲ ስነ ጥበበኛ እንታይ ክገብር ዘለዎ? ነቲ ታሪኽ ክጸሓፍ ብዝኽእል መንገዲ እዩ ንኽጽሕፎ እዩ ጸሓፋይ ዘድልዮ ማለት እዩ። ቅድሚኡ ግን ቀንዲ ነገር እቲ ኣዘንተዋይን እቲ ካልእ ኣካልን፣ እቲ ምንጪ ሓበሬታ ዘፍቅድ፣ እቲ ዘፍቅድ ኣካል ንሱ ክፉት ክኸውን ኣለዎ። እቲ ጸሓፋይ ከኣ ብማዕዶ ክፉት ኣይኮነን ኢሉ ክስታ ክገብር የብሉን። ኣነ ሕጂ ንተስፋዬ ብምንታይ የድንቖ? ኣብ ዝኾነ ነገር ታሪኽ ዘለዎ ፍጻሜ፣ ቤተ መዘክር በሎ፣ ዋላ ስንድድን ምርመራን በሎ፣ ክኣቱ ይፍትን እሞ ይፍቀደሉ። ነቲ ታሪኽ ከኣ ይፅሕፎ። ሕጂ ፀሓፍትና እዛ ተበግሶ እዚኣ ክወስድዋ ክኽእሉ ኣለዎም እምበር እዞም ዓበይቲ ኣርካናት ተጋደልቲ ሲ ታሪክ ክነግሩስ ቅሩባት እዮም። ሕጂ እቲኣ ዝበልካያ እቶም ፀሓፍቲ ምስ ከምዚ ዓይነት ርክባት ክገብሩ ኣለዎም ማለት እዩ። ፅንፅዋይ ከይንሰምዕ ማለት ፅባሕ ንጎ። ፅቡቅ። እሞ መወዳእታ ከዓ ኣብታ ናትካ ማለት እዩ፣ እታ ኣብ ጋዜጣ ወፂኣ ዝነበረት ኣዝያ ድመሰጠትኒ ፅሕፍቲ ግጥሚ ነይራ፣ ፅላሎት ትብል። ምናልባት ኣብ ቀረባ መፃኢ ታሕተማ መፅሓፍ እውን ክትከውን ትኽእል እያ። እሞ እንታይ ኣለካ መደብ ድሓዝካዮ ብዛዕባኣ ከዓ ንእሽተይ እንተበልና ፅቡቅ እዩ። እዋ፣ ኣነ ብመሰረቱ እቲ ግጥሚ እንድዩ ዝያዳ ዝምስጠኒ። ኣብቲ ግጥሚ ከዓ ነዊሕ ሰሪሐ ማለት እዩ። ሕጂ ሓንቲ ናይ ግጥሚ መፅሓፍ ድሕሪ ዓመት ወይ 2 ዓመት ከዓ ትፅዋዕኒ ትኸውን ኢንሻላህ ብሂወት ንህሉ። ኣብኡ ኮምፓይል ዝኾነት እያ እታ ፅላሎት ወፅያ ነይራ። ሕጂ ሲ ፅላሎት ሓሳቡ እንድዩ፣ ቀትሪ ንግሆ ምሸት ሲ በበይኑ ምስሊ እዩ ዘርእየካ። ደቂቕ የርእየካ፣ ማእከላይ የርእየካ፣ ናይ ምሸት ከዓ ፅላሎትካ ነዊሕ ይኸውን ገለ። ሕጅስ ፅላሎት ሲ ሓሳዊ ኢና ንብሎ፣ ግን ሓቁ እዩ። ሰብ እውን ሲ ኩሉ ግዜስ ሓደ ኣይኮነን። ንግሆ ምሸት ቀትሪ ሰብ ሓደ ኣይኮነን። ሎሚ ካልእ፣ ፅባሕ ካልእ፣ ድሕሪ ፅባሕ ካልእ እዩ እያ ትብል እታ ግጥሚ። ኤኒወይ ቁሩብ ደስ ትብለኒ እያ። ደስ ኢላትኒ እውን ንዓይ። እሞ ዓወትካ ኢና ንምነ መለስ። ከም ኩሉ ግዜ ጥዑም መሳጢ ዕላልካ ነይሩ። ክፉትነት ኣገላልፃኻ እውን ከም ግጥምታትካ እዩ። ኣብ ቀረባ ግዜ ተራኺብና ከዓ ክንዛተ ተስፋ ገብር። ደጊመ ብስም ተኸታተልቲ መስግነካ፣ የቐኒየልና። የቐኒየለይ ንኩልኻትኩም ኣብዚ ስቱድዮ ዘለኹምን፣ ጫረ ከዓ ስለ ዝዓደምካኒ። ብዛዕባ ኔው ነጀው ተዛሪበ ኣይውድእን እየ፣ ግን የቐኒየለይ። ሕራይ፣ ዝኸበርኩም ተኸታተልትና፣ ምስ ስነ ጥበበኛ መለስ ንጉሴ ኣብ መፅሓፍ ኔው ነጀው ኣተኪርና ዘካየድና ዕላል በዚ ንዛዝም። ከም ሎም ብካልእ ትሕዝቶ ክንራኸብ ኢና። ክሳብ ሽዑ ብሩክ ቅነ። ቤላ።